وصاي حدش بريزيدنت أمريكا هاجروم كاب حدش سممعنة حلوة كبابي باريس نختلقق تأزاز أم حلالفة عزو السلام تنا دي سابا كابز مدبرو ستوديو تبي تقبلوا كبرات تختاتلتي نلومي على تسلوس 10 طريق التشحن 10 شوعتنا متمرت مشيت ساعات حدا نباهم زحرنا يوم زينا ومسند أوتات ما أدي زينا أي تبي تقرنيا حزنا لكم قريبنا لنا مزيناتات جيتات شالو مساهم كسرني حسنا كتال نكون لكم تمنيتنا يو فلما حصلت زيناتات بريزيدنت تايي وان سرحن ززا زمان امباسادر غامبيا سنابيتهم بريزيدنت تايي أصقسلاسي وان سرحن ززا زمان امباسادر غامبيا بإثيوبيا جاي نابا جاغنين أسنابيتهم تن امباسادر أو مونغو إثيوبيان غامبيان زلو ركب أمتنخار نزبركتو أقده بريزيدنت تايي مسجينهم أبقصاليون أب هاجران أبزلون حلافنا تركب كلتين هاجرات بزبلت أنا متنخار بتجهاتن خسر حام حتيتهم بلتقنا علاوين مقبار زي تتكبروا ريفورمات حاقفنتي الرقاقص وكم زلو دكتور فتصما صفا قليسان أبز حلفوا عماوتي بلتقنا علاوين مقبار بمنقستي ستوصدوا سبقمتات محبرا وحاقفنتي الرقاقص قالوا كبلا منستر بلان المعاتن دكتور فتصما صفا قليسان تن منستر بحلافيت بريس سكرتاريات بيت صحفة قدما منستر باللينسيوم مدلاونت أبز غرب مرها قبري إثيوبيا إن فوكس هاقراوي إنشيتيفات مسمح برا حقف الناس زنبرو قداز تأمتا مبريهبن مبريهن كل مداي معبالة إيكونومياوي محبراوي بوليتيكاون كبابياون ربحاتات كمزلوهم حبيران كل مداي معبالة حقوس نابرام محبراو وحسنا ناي مرقاز كبرن بهاقن علاوي ناي مقبار أمتشون زسمع معن كبابي منبار حاقفنتن تربحنتن من رقاقاتن وزت صنص حسابات كم زحقوا فابريهن أبزح حلفوا عماوتي بمسارس توسدوا سبقمتات أب كله معودتات حاقفين الساتافين معبالة بممزقاب محبراوي حاقفنت من رقاقات كم زخالة زاريبا تي عوت علاو نكخون من قسي ناي بوليسين حقن معقفات من محايشي بمقرات متكبارو الزخاخيرا توم من محايشتات شبوت لوطي كم زمصوغون اتن منستر أبريهن ببركة قرز توادد أسرار حسرحتي سرعة مقبن نيوتريشن نمتن خارج على مزته تساليتهم أبتي زته منستر تعنا دكتور مقدس دابام منستر قبرنا دكتور قرما منتين كالوت لعلوت حلف تسرح منقسين ترخيبهم سترين كوميتي أمور سرعة مقبن نيوتريشن منسترات نايتعنان قبرنا منسترات بحبار ذات حبابروهم حسرت حامشة سيكتر أبيات عيوز كاتتنيوم استوارد أسرار حان متنخار علمو أبستخيد زته ببروغرام سيكوتا قال كيدانن سيكترات سرعة مقبن ترانسفورميشنن إثيوبيا زي تصرحو سراحتن ترخبو تمكروتاتن قريبهم تزتيلهم دكتور مقدس دابا أب منسترات عنان قبرنان زي رأيو زلو مودادن نوصيتنا مسرحن تبقسوا بصبوق بركي كم زلهم حبيران إثيوبيا أب مسرة المعاد تيليكوم روي لوطي تمس كم زلام تقليصهم إثيوبيا مسرة المعاد تيليكوم روي لوطي تمزقب كم زلا منستر إنوفيشن اند تكنولوجي دكتور بلت أمولا قليصهم أب أديس أبان سلسة معلتات صنح مرها قبري مخفتي قباية لمعات إنترنت تساليتهم أتو منستر إنترنت نمعبالة إيكونومي محبراوي زمجنان لمعات وساني لهم نقطناوي متحببارن مهزون مچو مهدار كم زفترون تزاريبم يخون مبر ابتي قطنا مسلو باهق انترنت تبصحنت انترنت حزون بدو كم زلوهم قليصهم ኢትዮጵያ ኣብ ዲጂታል 2025 ስትራቴጂ መሰረት ችግር ዲጂታል ዕላው ዝገብሩ ተግባራት ተሰርሕ ከም ዘላ ሓቢሮም መሰረተ ልምዓት ቴሌኮም ብልዑል ኩነታት ተስፋሕፍሕን ተማዕብልን ከም ዘላ ብምግላጽ 4G ኔትወርክ ተበጻሕነቱ ሃገራዊ ሽፋን 34.8 ሚእታው ከም ዝበጽሐ ተዛሪቦም 5G ኔትወርክ እውን ኣብ ዓበይቲ ከተማታት ኣገልግሎት ምጅማሩን እዚ ድማ ተበጻሕነትን ተረባሕነትን ኢንተርኔት ክብ ከም ዘብልን እቶም ሚኒስትር ገሊጾም ركب إثيوبيان أنغولان نمعباي زعلم زته تخايدوم
ሚኒስትር ዴኤታ ሚኒስቴር ጉዳያት ወፃኢ አምባሳደር ምስጋኑ አርጋ ምስ አምባሳደር አንጎላ በኢትዮጵያ ሚጌል ሴሳር ዶሚንጎስ ኣብ ምዕባይ ርክብ ክልቴን ሃገራት ዝጠመተ ዘተካይዶም እቶም ሚኒስትር ዴኤታ ብዘቶም ኣብ መንጎ ኢትዮጵያን አንጎላን ብዛዕባ ዘሎ ጥንኩር ክልቲያዊ ርክብ አልዒሎም አንጎላ ፕሬዝደንትነት ተለዋጢ ቦታ ሕብረት አፍሪቃ እንትትሕዝ ዛዕባ አህጉር አፍሪቃ ኣብ ምስጓም ዕዙዝ ግደ ከም ዝህልዋ ምግላጾም ካብቲ ሚኒስቴር ዝተረኸበ ሓበሬታ ረድዩ አምባሳደር ሚጌል ቤምቤ ብግዶም አንጎላ ምስ ኢትዮጵያ ጥንኩር ርክብ ንክህልዋ ቆራጽ ከም ዝኾነት ኣረጋጊጾም ዘበናዊ ድኹዒ ናብ ክልል ትግራይ ይጓዓዓዝ ኣሎ ንዘበነ ምህርቲ 2017-18 ብመንግስቲ ፌደራል ዝተዓደገ ዘበናዊ ድኹዒ ናብ ክልል ትግራይ እናተጓዓዓዘ ምዃኑ ቢሮ ሕርሻን ሃፍቲ ተፈጥሮን ጊዜያዊ ምምሕዳርቲ ክልል ኣፍሊጡ ንዝቕፅል ዘበነ ምህርቲ ነቲ ክልል 1 ሚልዮን ኩንታል ዘበናዊ ድኹዒ ከም ዘድሊ ዝገለጹ ምክትል ሓላፊ እቲ ቢሮ ኣበራ ከደነው መንግስቲ ፌደራል ብሚኒስቴር ሕርሻ ቢሉ ልዑል ክትትልን ሓገዝን እናገበረ ከም ዝኾነ ተዛሪቦም ኣብቲ ዘበነ ምህርቲ ሕፅረት እታወት ሕርሻ ከጋጥም እዩ ዝብል ስግኣት ከም ዘይለውን ንግልጋሎት ዜና ኢትዮጵያ ተዛሪቦም ብመንግስቲ ፌደራል ንዝቕፅል ዓመት ዘበነ ምህርቲ ዝኸውን ዝተዓደገ ዘበናዊ ድኹዒ ናብቲ ክልል ኢሉ እውን መኻዚን ናብ ዝተሰናደአሎም ወረዳታት ምጓዓዝ ከም ዝተጀመረ ኣፍሊጦም እቶም እታወታት ብእዋኑ ናብቲ ክልል ምእታዎም ኣብ ምውሳኽ ፍርያትን መፍረያይነትን ልዑል ኣስተዋጽኦ ከም ዘለዎ እውን እቶም ምክትል ሓላፊ ኣመላኺቶም ኣብ ወረዳ ጋንታ ኣፋሹም ብበዓል ሃፍቲ ዘርኡ ገብረ ሊባኖስ ብልዕሊ 50 ሚልዮን ብር ካልኣይ ብርኪ ቤት ትምህርቲ ክህነጽ እዩ ኣብ ዞባ ምብራቕ ትግራይ ወረዳ ጋንታ ኣፋሹም ጣብያ ሓድነት ብበዓል ሃፍቲ ዘርኡ ገብረ ሊባኖስ ህንፀት ካልኣይ ብርኪ ቤት ትምህርቲ ንምህናፅ ዘኽእል እምነ ኩርናዕ ተነቢሩ ኣብቲ ስነ ስርዓት ምንባር እምነ ኩርናዕ ሓላፊ ቢሮ ትምህርቲ ጊዜያዊ ምምሕዳር ክልል ትግራይ ዶክተር ኪሮስ ጉዑሽ ኣካላት ኣመራርሓ ወረዳ ጋንታ ኣፋሹምን ነበርቲ ተኸባቢን ተረኺቦም እቲ ካልኣይ ብርኪ ቤት ትምህርቲ ብልዕሊ 50 ሚልዮን ብር ዝህነፅ እንትኸውን ህንፀቱ ኣብ ውሽጢ 6 ኣዋርሕ ክውገን ትልሚ ከም ዝተተሓዘ ተገሊጹ ዶክተር ኪሮስ ጉዑሽ መንግስቲ ንኩሎም ጠለባት መሰረተ ልምዓት ሕብረተሰብ በጀት መዲቡ ክሰርሕ መጸገማይ ስለዝኾነ ዓቕሚ ዘለዎም ኣብ ውሽጢ ዓድን ወፃእን ዝርከቡ ሰብ ሃብቲ ተጋሩ ብዝተወደበን ብተናጸልን ክነጥፉ ኣለዎም ኢሎም ባዕል ሃፍቲ ዘርኡ ገብረ ሊባኖስ ትግራይ ዝተምሃረ ሓይሊ ንክህልዋ ብቐጻልነት ከካይድዎ ዝጸንሑን ዘለውን ደገፋት ድማ ንኢዶም እቲ ቤት ትምህርቲ ህንፀቱ ተጀሚሩ ክሳብ ዝዛዘም ቢሮኦም ኣድላይ ደገፍን ክትትልን ከም ዝገብር ኣረጋጊጾም ባዕል ሃፍቲ ኣይተ ዘርኡ ገብረ ሊባኖስ ብግዶም ሓንቲ ዓዲ ምዕብልናኣ እተረጋግጽ ብዝተምሃረ ሓይሊ ሰብ ስለ ዝኾነ ንምርግጋጽ ጽሬት ትምህርቲ ኣብ ዝሕግዙ ጉዳያት ዓቕሞም ዘፍቀደ እናደገፉ ከም ዝመጹን ብቐጻልነት እውን ከም ዝሕግዙን ቃልኣትዮም ምክትታል ማዕድ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ መሊጽኩም ስለ ተከታተሉና ነመስግነኩም ሕዝቡን ምሳና ጽንሑ ብዝርዝር ናብ ዝሓረናዮም ዜናታት ክንሰግድና ኣብ ክልል ደቡብ ኢትዮጵያ ዞባ ጎፋ ብምንሽርታት መሬት ዝተመዛበሉ ክፋላት ሕብረተሰብ ብዘላቕነት ንምጥያሽ ዘኽእል ዝተወደበ ስራሕ ይስራሕ ምህላው ምምሕዳርቲ ዞባ ኣፍሊጡ ንጸብጻብ ሰሎሞን ባረና ኣባይ ደመቀ ኣብ ዞባ ጎፋ ወረዳ ጌዞ ጎፋ ብምንሽርታት መሬት ዝተመዛበሉ ዜጋታት መሊስካ ንምጥያሽ ዝተፈላለዩ ተግባራት እናተሳለጡ ይርከቡ ኢቲቪ እቶም ዝሳለጡ ዘለው ተግባራት ንምዕዛብ ናብቶም ተመዛበልቲ በመምራሕ ኣብቲ ወረዳ ካብ ዝተፈለዩ 627 መርሕቲ ስድራ ን110ኦምን መጽለሊ ገዛ ተሃኒጹ ከም ዝተዋሃቦም ተዓዚቡ ኣብቲ መንደር መነባብሮም ዝጀመሩ ውልቀ ሰባት ብዝተገበረሎም ሓገዝ ዝተረጋግዐ ናብራ ይመርሑ ምህላዎም ገሊጾም እዚ ቦታው ከመጣ ወዲ መንግስት ናብዚ ካብ ዝመጽእ ጀሚሩ መንግስቲ ዝተፈላለዩ ሓገዛት ማለት እውን ናይ ምግቢ ክዳን መጽለሊ ገዛ ብምሃብ ህይወትና ምትራፍ ኪሉ እዩ ቢራ ኣገናን ብቦርሑ ዝወሃበና ብር 6900 ብኣግባቡ ተጠቒምና ኢና
مسدراي النبرلو ገዛውን ተሃኒጹ ተዋሂቡና እዩ ኣብ ጊዜያዊ መጽለሊ ተመዛበልቲ ወጋገያ 13 መራሕቲ ስድራ ምስ ስድሮም ክሳብ ሕዚ ኣብቲ መጽለሊ ይርከቡ ካብቶም ተመዛበልቲ ሓደ ዝኾኑ ኣይተ አብርሃም ዝተፈላለዩ ሓገዛት እናቀረበሎም ዋላ እኳ እንተኾነ ገዛ ብዘይ ምርካቦም ጸገም ከም ዝኾኖም ግና ይሕብሩ ኣብ ኬንዳ ውሽጢ ኢና ንነብር ንፋስን ቁርን ኣጸጊምና እዩ መጽለል ገዛ ተሃኒጹ ክውሃበኩም ተባሂልና ንጽበ ኢና ዘለናዮ ቦታ ብጣዕሚ ኣጸጋሚ እዩ እቲ ጸገም ብዘላቕነት ንምፍታሕ ኣብዚ ሕዚ እዋን ልዕሊ 400 ዝኾኑ ከይዲ ህንጸት መንበር ኣባይቲ እናተሳለጠ ከም ዝርከብ ዋና ኣማሓዳሪ ዞባ ጎፋ ኢንጂነር ዳግማዊ አየለ ሓቢሮም የመጀመሪያዎቹ 110 የቅድሚያ የሚሰጣት ቀዳምነት ከውሃቦም ዝግባእ 110 መራሕቲ ስድራ በአግባቡ ከነብሩ ጌርና ኢና ቀስታሊ ለ400 ዝኾኑ መንበራ ኣባይቲ ቅድሚ ዝናብ ሃኒጽና ንምውዳእ ርብርብ ይግበረሎም እቶም ተመዛበልቲ ሕዚ ይነብሩሉ ኣብ ዘለዉ ከባቢ ኮይኖም ክሰርሕሉን ሃፍቲ ክፈጥሩሉን ዝኽእሉ ኣወዳድባ ብምፍጣር ሰሪሖም ንክርብሑ ይስራሕ ምህላው ተሓቢሩ ኩዕሾ እግሪ ኢትዮጵያ ዝገጠምዎ ጸገማት ንምፍታሕ ጠንካራ መዋቕር ክፍጠር ይግባእ ክብሉ ሰብ ሞያ ስፖርታት ተሓሳሲቦም ኮርፖሬሽን ብሮድካስቲንግ ኢትዮጵያ ሰዓራይ ሃገራዊ ጋንታ ከመይ ንህነጽ ብዝብል ጉዳይ ሃገር ብምግባር ሎሚ ዝተመልከቶ እንትኸውን መዳርግቲ ኣካላት ዝተሳተፍሉ ዘተ ፓናል አካይዱ አሸናፊ እንዳለ ተኸታቲልዎ ኣሎ አብርሃም ፍስሐ ድማ ከቕርቦዩ 13 ጥሪ 1954 ዓመተ ምህረት ኢትዮጵያ ሳልሳይ ዋንጫ አፍሪካ ዘልዕለትሉ መዓልቲ ኮይኑ ኣብ ታሪኽ ተመዝጊቡሎም ሎሚ ዕለት 13 ጥሪ 2017 ዓመተ ምህረት ድማ እዚ ታሪኻዊ መዓልቲ መበል 63 ዓመቱ ዘቑፀረሉ ዕለት ኮይኑሎም እዛ ታሪኻዊት ዕለት ንምዝካር ኮርፖሬሽን ብሮድካስቲንግ ኢትዮጵያ ጉዳይ ሃገር ሓዳሽ መዓልቲ ካብ ምግባረት ሒዙ ኣሰልጠንቲ ስፖርት ሓዊሱ ሰሙያቲ ዘፈር ዘሳተፈ ዘተ ፓናል አካይዱሎም ንምስኣን ውጽኢት ሃገራዊ ጋንታ ኢትዮጵያ ዝረኣዩ ጸገማት ዘላቂ ፍታሕ ከም ዘድሊ ዝተዛረቡቶም ተሳተፍቲ ዘተም ጸገም አመራርሓ አመላምላ መናእሰይን ካልኦትን ፈተና እቲ ስፖርት ኮይኖም እዮም እንደ እናቶ ይድነቃቸው ደረጃ መንግስት ደረጃ ሄደው ማሳመን የሚችሉ ከም ደረጃ በዓል ኣይተ ይድነቃቸው ክሳብ መንግስት ኸይዶም ከእምኑ ዝኽእሉ ዓቕምን ፍልጠትን ዘለዎም ሰባት ኣብ ሓንቲ ስታዲዮም ውድድር የካይዱ ኣብ ሰለስተ ውድድር ዋንጫ ዓለም የካይዱ ነዚ ከገብር ዝኽእል ዓቕሚ ዘለዎ አመራርሓ ነቲ ሞያ በደንብ ይስተረድእ ሰብ አለና ዶ መጀመሪያ ባለሙያዎቻችን ለኛ እግር ኳስ የትኛው የሚያከራክረው ነገር መፍትሄ እንስጠውና ፈለማ ሰብ ሞያታትና ንኩዕሾ እግሪ ሃገርና ዝጠቅማየና እዩ ዝብል ዘከራኽር ነገር መፍትሒ ንሃበሉሞ ናብ ሓበራዊ መረዳድኢ ውሳነ ንብጻሕ ናይ ምምሕዳራዊ ጉዳይ ንዓይ ብዙሕ ኣየተሓሳስበንን ስለዚ ኣብዚ ጉዳይ አድሂብና ክንዘራረብ ይግባእ ከኛ በጣም በደረጃ እንደሱት ሀገሮች እየመጡ ያሸንፉናል ካባና በደረጃ ብጣዕሚ ዝናእሳ ሃገራትና መጻይ ስዕራና ምስተሰዓርና ድማ ንሕና ሜዳ የብልናን ምሕደራ የብልናን ከምዚ የብልናን ጥራሒና ንብል ንሳቶም ካባናን ታሕትዮም ንሳቶም ኣብ ዘይብሎም ዝሰዓሩና ዘለዎም ነገር ስለ ዝፈልጡ እዮም ከመይ ክሳተፉ ከም ዘለዎም ስለ ዝፈልጡ እዩ ኣብ መንጎ አመራርሓ ዝረአ ሱር ዝሰደደ ምትእስሳር ገንዘብን ጥቕምን ነቲ ስፖርት ንድሕሪት ዝጎተተ መሰረታዊ ጸገም ምዃኑ እውን እቶም ተሳተፍቲ አልዒሎም እዮም ክለቦች የቤተሰብ ናቸው ክለባት ናይ ቤተሰብ እዮም ኮይኖም ሕድሕድ ክለባት ማለት ዝተጣየሹ ንቤተሰብን ዓርክን ከምኡውን ንሰባት ናይቲ ከባቢ እዮም ሳይንስ ሓልዮም ንዝሰርሑ ሰባት ኣይኮነን እዞም መገድታት ክመሓይሹ ይግባእ በኢትዮጵያ ስፖርት በጣም በርካታ ሰው ተጠቅሟል ብስፖርቲ ኢትዮጵያ አቢሉ ብጣዕሚ ብዙሕ ሰብ ተጠቃሚ ኮይኑ እዩ ህይወቶም ቀይሮም እዮም ስፖርቲ ኢትዮጵያ ግን ኣይተቐየረን ኣብ ክለባት ኣብ ዩኒቨርሲቲን ካልኦት ከባብታትን እንተኸይድካ ውልቀ ሰባት ተጠቂሞም እዮም ኣብ ገንዘብ ጥራሕ ትኹረት ስለ ዝገብሩ ማለት እዩ ነዚ ድማ መንግስቲ እናረኣየ እዩ ከም ዘይረኣየ ሱቕ ኢሉ ዘሎ የእግር ኳሱ ባለቤቶች ከመንግስት ጀምሩ መንግስት ገንዘብ ይሰጣል ሰቧና ኩዕሾ እግሪ ካብ መንግስታት ሒዙ ማለት እውን መንግስቲ ገንዘብ ይህብ ይኹን እምበር እቲ ዝሃቦ ገንዘብ ኣብ ምንታይ ወዓለ ኢሉ ኣይሓትትን ኣብ ኣመራርሓት ዘፈር ዘለዉ ሰባት ድማ ከምቲ ዝተውሃቦም ሓላፍነት ንክለባት ብኣግባቡ ዶ ይመርሕዎ ኣለዉ መዋቕሩ ዝሓለወ ድዩ ኸ እዞም ጸገማት ክፍትሑ ዝኽእሉ ጠንካራ መዋቕር ኩዕሾ እግሪ ብምፍጣር እዩ ዝበሉ እቶም ተሳተፍቲ ተሓታትነት ምስፋንን ኣመራርሓን ሰብ ሞያን ብኣግባቡ ምግምጋም ከም ዝግባእን ተዛሪቦም ክለባት ብዝግባእ ምጥንኻርን ውፅኢታዊ ክኾና ምግባርን ጠንካራ ሃገራዊት ጋንታ ንክፍጠር ዘኽእል እዩ ክብሉ እውን
ኣመላኺቶም ሰብሃብቲ ወጻተኛታት ኣብ ዝተፈላለዩ ዘፈራት ተሳትፎ ብምግባር ካብ ባዕሎም ሓሊፎም ነቲ ሃገር ተረባሒት ይገብርዋ ምህላው ተገሊጾም ንጸብጻብ ኤዶም ኣማረ ሙሉ ብርሃን ግርማይ ቁጠባ ሃገር ከዓቢ ንምግባር ቀጥተኛ ዝኾነ ኢንቨስትመንት ወፃኢ ዓዲ ወሳኒ ግደ ኣለዎ ኢትዮጵያ ተሳልጦ ዝነበረ ፖሊሲ ኢንቨስትመንት ብምምሕያሽ ሰብሃብቲ ወፃኢ ኣብ ውሽጢ ዓዲ ተሳትፎ ክገብሩ ኣብ ምግባር ብርክት ዝበሉ ስራሕትታት ወጊና እያ ብምክንያት እውን ተረባሕቲ እናኾኑ ምምፅኦም ኣብ ቀጥተኛ ኢንቨስትመንት ወፃኢ ዝተዋፈሩ ሰብሃብቲ ይገልጹ ኣብ ዘፈር ትራንስፎርመር ምፍራይ ካብ ንኣቱ 50 ዓመታት ኣውጢርና ኢና ሕዚ ከዓ ኣብ ኢትዮጵያ ትራንስፎርመር እናፍረና ኢና ንርከብ ኣብ ኢትዮጵያ ዘፈር ሓይሊ እናዓበየ ብምምጽኡ ዝለዓለ ድሌት ትራንስፎርመር ኣሎም ንሕና እውን እኹል ብዝበሃል ብርኪ ትራንስፎርመር እናፍረና ሓይሊ ኤሌክትሪክ ኢትዮጵያን ንዓማዊልናን ነቕርቦ ኣለና ኢትዮጵያ ምስ ቻይና ንነዊሕ ዘመን ዝጸንሐ ርክብ ኣለዋ ኣብዚ ከባቢ ሰላም ስለ ዘሎ ኢትዮጵያ ንኢንቨስትመንት ክንመርጻ ክኢልና ኢና ካብዚ ብተወሳኺ ካብ ኢትዮጵያ ናብ ቻይና 4 ዝኾና በረራ ኣሎም ብምኽንያት እዚ እውን ኢትዮጵያ ተመራጺት ኮይና እያ ኢንቨስትመንት ወፃኢ ንምስሓብ ርክብ ሃገራት ወሳኒ እንትኾን ሓባራዊ ቁጠባ ንምህናጹን ምትእስሳሮም የጠናኽሩ ብዛዕባ ምህላዎም እቶም ሰብሃብቲ ገሊጾም እዮም ሓደ ሰብሃብቲ ምህርትታቱ ናብ ሃገር እንትእቱ ኣብ ቀረፅን መጓዓዝያን ዘውፅኦ ገንዘብ ብርክት ዝበለ እዩ እቲ ምህርቲ ናብቶም ዓደግቲ እንትበጽሕ እውን ዋግኡ ይውስኽ እዩ ኣብዚ ምፍራይ ምኽኣልና ግና ተረባሕቲ ክንከውን ክኢልና ኢና ዓደግቲ እውን ብተመጣጣኒ ዋጋ ነቲ ምህርቲ ይረኽብዎ እዮም ነቲ ዓብዪ ግድብ ዳስ ሓዊሱ ብኻልኦት መማረፅታት መንግስቲ ድሌቱ ንምምላእ ጻዕሪ ይገብር እዩ ዘሎ ትካልና እውን እኹል ቀረብ የቕርብ እዩ ብመንግስቲ እውን ሓገዝ እናረኸብና ኢና ዘለና ኢንቨስትመንት ወፃኢ ዓድን ውሽጢ ዓድን ምስፋሕ መንግስቲ ጠመት ሂቡ ይሰርሕ ምህላው ዝሓበሩ ሚኒስተር ዴኤታ ገንዘብ እዮብ ተካልኒ እውን ንኢንቨስትመንት ማሕለኻ ዝኾኑ ማዕቕፋት ፖሊሲ ኣብ ምእራሙን ብርክት ዝበሉ ስራሕትታት ከም ዝተወገኑ ሓቢሮም እዮም ኢንቨስትመንት የሃገር ውስጡም የውጭውም በደንብ መስፋፋት አለበት ኢንቨስትመንት ውሽጢ ዓዲ ኾነ ወፃኢ ዓዲ ክስፋሕፋሕ ይግባእ ጸገም ኣሰራርሓ ክህሉ ይኽእል እዩ ምስ ፍቓድ መሬት ተታሒዙ ዘለው ጸገማት መንግስቲ ክፈትሕ ይደሊ እዩ ኢንቨስትመንትና ከዓቢ ምግባር እዩ እቲ ዓብዪ ዕላማናን ትልምናን ትግበራ ሃገር በቀል ቁጠባ ኢንቨስትመንት ወፃኢ ኣብ ምስሓቡን ወሳኒ ግደ ከም ዘለዎ እቶም ሚኒስተር ዴኤታ ሓቢሮም እዮም ኢንቨስትመንት አንዱ የዚህ ማሻሻያ ውጤት መሆን አለበት ኢንቨስትመንት ውጤት እዚ መምሐይሽ ክኸውን ይግባእ ኢትዮጵያ መባጽሕ ኢንቨስትመንት ኮይና ጸኒሓያ ሕዚ እውን ንኢንቨስትመንት ማሕለኻ ዝኾኑ ብርክት ዝበሉ ነገራት እናተፈትሕዮም ዘለው ኢትዮጵያ ኣብ በጀት ዓመት 2016 ዓመተ ምህረት 3.8 ቢልዮን ዶላር ካብ ወፃኢ ኢንቨስትመንት ምርካባ መረዳእታ ኮሚሽን ኢንቨስትመንት ይሕብር መንግስቲ ካብ ዘፈር ቱሪዝም ዝርከብ ኣታዊ ንምስፋሕ ትልሚ 10 ዓመት ሓንፂጹ ይሰርሕ ምህላው ተሓቢሩ እቶም መባጽሕ ኣብ መድረኽ ዓለም ምፍላጥን ምልማዕን ስራሕ ካብ ዝጅመር ጸኒሕሎ ፍስሃ መብራህቱ ተወሳኺ ሒዙ ኣሎ ኢትዮጵያ ከመቆጻጽር ኣውሮፓውያን 2023 ናብ 1 ሚልዮን በጻሕቲ ዓዲ ከም ዝመጽዋ ጸብጻባት ተዓውዲ ይረዱ ካብዞም በጻሕቲ ድማ 1.2 ቢልዮን ዶላር ኣታዊ ምርካባ ተሓቢሩ እዩ እዚ ምስ ዘለዋ ታሪካዊ ተፈጥራውን ዘይድሰሱን ሓድግታት እንትርአ ይውሕድ እምበር ይበዝሕ ኢልካ ዝውሰደ ኣይኮነን ምክንያቱ 9 ታሪካዊ ሓድግታት 5 ዘይጭበጡ ባህላውን ሃይማኖታውን ሃፍቲ ሕልና 3 ተፈጥራዊ መልክዓ መሬት ምስ 12 ታሪካዊ ጽሑፋት ኢድ ሓዊስካ ልዕሊ 30 ሓድግታት ኣብ ትካል ሕቡራት ሃገራት ትምህርቲ ሳይንስን ባህልን ዩኔስኮ ዘመዝገበት ሃገር ብምዃና ካብዚ ንላዕሊ በጻሕቲ ዓዲ ተተኣናግደሉ ዕድል ሰፊሕ ብምዃን እዩ ነዚ ጸገም ከም ቀንዲ ምኽንያት ዝረአ ድማ መባጽሕ ቱሪዝም ዘድልዮም ሕጽረት ወሃብቲ ግልጋሎት ትካላት ሆቴል ማዕረፊ ጋሻ ግልጋሎት መጓዓዝያን ሕጽረት ኣላለይትን ተጠቀስቲ እዮም ሎሚ ግና ብፍላይ ኣብ ምልላይ መባጽሕ ቅድም ክብል 30 months of sunshine ብዝብል ቴማ ሎሚ ድማ land of origins ብዝብል መለለይ ኣብ መድረኽ ዓለም ንምፍላጥ ጻዕሪ ይግበረሎ
ኢትዮጵያ ዘይብላ መስሕብ ቱሪዝም የለን ካብ ታሪክ ኢልካ ክሳብ ተፈጥራዊ ካብ ባህሊ ክሳብ ሃይማኖታዊ ትውፊታት ካብ ዝንቀሳቐሱ ክሳብ ዘይንቀሳቐሱ ካብ መበቀል ዘርኢ ወዲ ሰብ ክሳብ መበቀል ስልጣነ ነገስታትን ኮታስ ብኩሉ ዝተዓደለት ሃገር እያ እዞም ሓድግታት ዓይኒ በጻሕቲ ምስሓቦም ኣይተርፍን ነገር ግና ክንዲ ተዝድለ ንበጻሕቲ ምችዋት ኣይነበሩን ሎሚ ግና መንግስቲ ኣብ ሃፍቲ ቱሪዝም ዓይኒ ቋሕ ዘበለ ይመስል ዝነበሩ መባፅሕ ቱሪዝም ኣብ ምልማዕን ምሕዳስን ሓዊሱ ሓደሽቲ ሃፍትታት ቱሪዝም ኣብ ምህናፅ ተጸሚዱሎ ካብ ገበታ ልሸገር ዝጀመረ ፕሮጀክት ምልማዕ መባፅሕ ቱሪዝም ኢትዮጵያ ብገበታ ንሃገርን ገበታ ንወለዶን ኣድማሶ ስፊሑ ኣብ መላእ ዝሃገር መባፅሕ ቱሪዝም ኣብ ምልማዕ ይርከብ ቀንዲ ቁም ነገር ሃፍቲ ምህላው ጥራሕ ኣይኮነን እቲ ዘሎ ሃፍቲ ከመይ ናብ ረብሓ ይውዕል እምበር ነዚ እውን ሓድሽ መርኣይ መነፅር ፍኖተ ካርታ ምሕንፃፅ ኣድላይ ኮይኑ ተረኺበሎ በጣም ብዙ ባህል ብዙ ትሩፋቶች ብዙ የናቹራል ብዙሕ ባህሊ ብዙሕ ትውፊት ብዙሕ ጸጋታት ዘለዎ ሃገርና ካብ ዝረብሓ ተኻፈልቲ ንምግባር ምምሕያሻት ፖሊሲ ተገይሮም እዮም ኢትዮጵያ ኣብ ትልሚ 10 ዓመት ፍኖተ ካርታ ምዕባለይ ከረጋግጽሉ ይኽእሉ እዮም ካብ ዝበለቶም ሓደን ተስፋ ዝተገበረሉን ዓውዲ ቱሪዝም እዩ ዝነበሩናን ዘለውናን ሃብትታት ቱሪዝም ናብ ዓስቢ ዝቕይሩ ተኾይኖም ምዕባለይ ኢትዮጵያ ኣብ ቀረባ ግዜ ከረጋገጽ ብዝብል መበገሲ ሓሳብ ነቲ ዘፈር ትኹረት ተባሂቡ እናተሰርሐ እዩ ገና ያልነካናቸው ብዙ ሃብቶች አሉ አሁን ዘይተተንከፉ ብዙሓት ሃብትታት ኣለው ሎሚ ኣብ ገበታን ሸገር ጀሚሩ ገበታን ሃገር ገበታን ወለዶ ተባሂሉ ዓበይቲ ፕሮጀክትታት ብፍላይ ተሓቢኦም ዝነበሩ ሃፍትታት ቱሪዝም ክንርአን ክንፈልጥን ዕድል ዝፈጠሩ ፕሮጀክትታት እዮም ብፍላይ ካብ 2016 ናብዚ መንግስቲ እውን ብዝሃቦ ፍሉይ ቆላሕታ ንቱሪዝም ኣብ ከተማታትና ወይ ድማ ኣብ መላእ ኢትዮጵያ እውን ብዘለዎ መሰረተ ልምዓት መሰረት ምግባር ኣብ ቱሪዝም ልዕል ለውጢ እናመፀ ኢልካ ሙሳድ ይከኣል እዩ ብፍላይ ኣብ ከተማ አዲስ አበባ ዝተሰርሑ ገበታ ንወለዶ ብዝብል ገበታ ንሸገር ገበታ ንሃገር ብዝብሉ ዓበይቲ ምንቅስቃሳት ብፍላይ ከዓ ኮሪደር ልምዓት ቀዳማይን ካልኣይን ዙር መሰረት ምግባር ዝተሰርሑ ስራሕቲ ምስቶም ዝተመዝገቡ ኣብ ዩኔስኮ ዝተመዝገቡ ናይ ሓድግታትና ተተሓሒዙ ዓብይ ፍሰት ቱሪዝም ናብ ኢትዮጵያ ክመጽእ ናብ ከተማና ክመጽእ ልዑል በርክቶ ሂቡ ኢልካ ሙሳድ ይከኣል እዩ ኣብ ዓለም ለኸ ዕዳጋ ቱሪዝም ተወዳዳሪን ተመራጻይን ንምዃን ዘይተሓለለ ጻዕሪ ዝሓትት እዩ ኣብ ዕዳጋ ዓለም ሴርካ ኣቲኻ ካብቲ ዓውዲ ተረባሐ ንምዃን ተደጋጋሚ ምልላይን ኣብቲ ዓውዲ መድረኻት ዓለም በሊጽካ ምርካብን ኣገዳሲ እዩ ክብሉ ቀዳማይ ሚኒስተር ፌድሪ ዶክተር አብይ አሕመድ ሓደ እዋን ባይቶ ወከልቲ ህዝቢ አብሪሁም ነይሮም በተለያዩ የገበታ ስሞች የግል ሴክተር በማስተባበር ሁላችሁም አግዛችሁ ብዝተፈላለዩ ኣሽማት ገበታ ውልቀ ሰብ ሃፍቲ ብምትሕባር ኩለኹም ሓጊዝኹም ሰፊሕ ስራሕ ተሰሪሑ እዩ ውፅኢት ድማ ምርኣይ ጀሚርና ኣለና እዙይ ኣጠናኺርና ብምቕጻል ልምዓትና ጎና ጎኒ እናቐጽል ይኸውን በጻሕቲ ንመዓልታት ጻንሒት ተሊሞም መጺኦም ንሰሙናትን ኣዋርሕን ምጽናሕ ዘኽእል ኣብ ወሃባ ኣገልጋሎትን ሰሓብነትን መባጽሕ ቱሪዝም ብዕቱብ ምስራሕ ንጽባሕ ዘይበሃል ዛዕባ ምዃኑ እውን ይሕበር أما كتتال ما عد زينا يتبي تقرنياكم تركبوا كبرات تغطات التحت دما كاب زينا عداقان أبز حرنا يوم زيناتات كنسقرنا أبز حلفوش دي شوارح كاب نقد سدد بون 980 مليون دولار كم استرخبة بعلمزي بونون شان إثيوبيا فليتو مكتلو أنا دايركتور تبع المزي شافي عمر نمرخب تحفاش أبزابو ومقلتي لعلي 304 شح تومبون نوصاي بمسداد 120 مئتاو وسخ كم استرخبة حبيرام እቅዳችን ወደ 133063 ቶን ትልምና አስታት 133063 ቶን ቡን ንምልኣኺና ተተሊሙ ብእታወት ድማ 714 ሚልዮን እቶት ክንረክብ ኢና ተሊምና ክሳብ ሕዚ ኣፈጻጽመና እንትንርኢ ብዓቐን ኣስታት 204,206 ቶን ቡን እዩ ተላኢኹም ዝረኸብናዮ እቶት ድማ 908 ሚልዮን እዩ ብዓቐን እንትንርኢ ببرسنت 153 يوم بእቶት ድማ 127 ሚእታዊ እዩ ካብትል ምና ዝፈጸምና ዮም ኣብ ዝሓለፈ ዓመት ኣብዚ ግዜ ኣስታት 571 ሚልዮን ኢና ረኺብና ኣስታት 337 ሚልዮን ብልጫ ኣርእዩ እዩ ወደ 337 ሚልዮን ብልጫ አሳይተዋል ማለት ነው أبت عودي تقرص استراتيجين أب أقرب تنسدد تنستفتر متأسسارن إجام كم زور كتون حبيرام
ገበያ ላይ ያስቀመጥናቸው ስትራቴጂዎች ኣብ ዕዳጋ ዘቐመጥናዮም ክልተ ስትራቴጂታት ኣለው። እቲ ሓደ ኣብ ነባር ዕዳጋ ምጽናሕ ኣለና ዝብልን ኣብ ሓደሽቲ ዕዳጋታት ሴርካ ምእታውን እዩ። እቲ ሳልሳይ ፍትሓዊ ተረባሕነት ክህልው ምግባር እዩ። ብፍላይ ኣብ ኣቕራብን ለኣኽን ዘሎ ፍትሓዊ ተረባሕነት ንክህሉ ኮንትራታት ብመጠንን ዋጋን መምሓየሽ ተገይሩ ንደገ ክልእኽን ሸርፊ ወፃኢ ንክረኽቡን ብምግባር ስራሕቲ ተሰሪሑ እዩ። እዋን ጽዕነቶም ዝሓለፎም ቡናት ኣለው። ነቲ ኮንትራት ኣመሓይሽካ ንደገ ንክስደዱ ተሰሪሑ እዩ። ወደ ውጭ እንዲልኩ ለማድረግ የተሰሩ ስራዎች አሉ። ናብ ካሊእ ዜና እንትንሰግር ኣብ ኣፈጻጽማ መንፈቕ ዓመት ጎስጓስ ኢትዮጵያ ተፍሪ ዝጠመተ ዘተ ኮሚቴ ስትሪንግ ተሳሊጡ። ኣብቲ መድረኽ ዘተ ጎስጓስ ኢትዮጵያ ተፍሪ መሰረታዊ ጸገማት ኣፍረይቲ ኢንዱስትሪ ተዋዲድካ ምፍታሕን መዳርክቲ ኣካላት ግድኦም ክዋጽዋ ምግባርን ልዑል ውጽኢት ናምፀ ከም ዝኾነ ተገሊጹ። ኣፈጻጽማቲ ጎስጓስ ንምግምጋምን ንምድጋፍን ኣብ ቀረባ እዋን ጉጅለ ክትትልን ድጋፍን ሚኒስትራት ኣብ ክልላትን ምምሕዳር ከተማታትን ዕውደት ብምግባር ሓገዝ ከም ዝተገበረ ተሓቢሩ። እቲ ጉጅለ ኣፈጻጽማ ጎስጓስ ኢትዮጵያ ብዝምልከት ብዝረኸበ ውጽኢት ኣፈጻጽምኡ በብይ ክልላት ዘለዎ ደረጃን ምስ ኣከብቲ ስትሪንግ ኮሚቴ ሓለፍቲ ቢሮ ኢንዱስትሪን ኢንቨስትመንትን ዘተ ብምግባር ኣብ ዘውፅል መንፈቕ በጀት ዓመት ትልሚቲ ዓውዲ ንምዕዋት ዝሕግዝ ኣንፈት ከም ዝቕመጥ ተገሊጹ። ኣብ መወዳእታ ዜና ውፃኢ ሓዱሽ ፕሬዚደንት ኣሜሪካ ሃገሮም ካብ ሓድሽ ስምምዕነት ሓለዋ ከባቢ ፓሪስ ንኽትለቅቕ ትእዛዝ ኣመሓላሊፎም። ብተወሳኺ እውን ዋሽንግተን ካብ ኣባልነት ውድብ ጥዕና ዓለም ክትላቐቕ ኣብ ዛኽእል ትእዛዝ ክታሞም ከም ዘንበሩ ተገሊጹ። ፕሬዚደንት ትራምፕ ስደት ይኣልዩ ዝበልዎ ፕሬዚዳንታዊ ትእዛዛትን መምርሕታትን ኣድሂቦም ክታሞም ምንባሮም ጸብጻባት ይሕብሩ። ወንድወሰን ኣፈወርቅ ንዘዋደዶ ጸብጻብ መርሃ ሰላም መረሳ። The golden age of America begins right now. ቅድሚ 4 ዓመታት ብእንካን ሃባን ካብ ዋይት ሃውስ ስልጣኖም ረኪቦም ዝወጹን ብዝተፈላለየ ክስታት ናብ ቤት ፍርዲ ንምቕራብ ዝተገደዱን ዶናልድ ትራምፕ ደጊሞም ገደና ዋይት ሃውስ ረጊጾም ኣለዉ። ቅድሚ 8 ዓመታት መበል 45 ፕሬዚደንት ኣሜሪካ ዝነበሩ ደጊሞም መበል 47 ፕሬዚደንት ኮይኖም ናብ ቤተ መንግስት ተመሊሶም ኣለዉ። So help me God. Congratulations. ተኣምር እዩ ብዘብል ን2000 ካብ ዝተሳለጡን ፈተነ ቅትለት ዝተረፉ ወዲ 78 ዓመት ዶናልድ ትራምፕ ፈጣሪ ብህይወት ክጸንሕ ዝገበረኒ ብምኽንያት እዩ ብምባል ኣብ በዓለ ሲመቶም ክዛረቡ ተደሚጾም እዮም። My life was saved